سلام سلام زخبركم سمعتي لو من بقر ساماري ناي حنتي مصحف The Magic of Thinking Big تبل أزيا هببت مصحف ناتا صما ወይ ሳማሪ ሒዘልኩም መጽ ብትግርኛ ዝተተርጎመት ምንጪ ዓበይቲ ሓሳባት ትብል ማለት እዩ ጸሓፊኣ ኸኣ ወይ ተርጓሚኣ መምህር ሚካኤል ዮሐንስ ይበሃል ማለት እዩ እዛ መጽሓፍ ብደረጃ ዓለም ኣዝያ ፍልጥቲ እያ ከምኡውን ኣነ ፐርሰናሊ ካብተን ቀዳሞት ናይ ፐርሰናል ዲቨሎፕመንት ወይ ብውልቅኻ ተዓብዮ ማለት ዘዕብየካ መጽሓፍቲ ዘንበብክዋ ቀዳመይቲ መጽሓፍ እያ ኣዝያ ጦብላሕታ ኣለዋ ማለት እዩ ሕጂ በብምዕራፈን ጽማቕ ዘውጻኽዎ ናይታ መጽሓፍ ከቕርበልኩም እየ ማለት እዩ ምንጪ ዓበይቲ ሓሳባት ምዕራፍ 1 ዓወት ማለት ብዙሓት ኣገረምቲ ተባሃግቲ ወንታዊ ነገራት ውልቃዊ ብልጽግና ከም ጽቡቕ መንበሪ ገዛ ዙረት ጉዕዞ ሓደስትን ዘመናውን ነገራት ገንዘባዊ ሃብቲ ደቅኻ ጽቡቕ ምዕባይ ዝኣመሰሉ የጠቓልል ዓወት ማለት ናጽነት ካብ ጭንቀት ናጽነት ካብ ፍርሂ ናጽነት ካብ ራዕዲ ናጽነት ካብ ውድቀት እዩ ዓወት ማለት ርእሰ ኣድንቖት ቀጻልነት ዘለዎ ሓጎስን ዕግበትን ካብ ህይወት ምርካብን ነቶም ካባኻ ሓገዝ ዝደልዩ ክትሕግዝ ምኽኣልን እዩ ኣስተውዕል ንድሕሪት ዝጎትኻ ዘለዉ ንነብስኻ ከም ሓደ ተራ እናቖጸርካ ብቑዕ ምዃንካ ዘይምእማንካ ከይከውን ንነብስኻ ባዕልኻ እንተዘይኣሚንካላ ካልእ ሰብ ዝኣምነልካ የለን ኣብ ገዛእ ርእስኻ እመን እሞ ክንደይ ጽቡቕ ነገራት ከጓንፉኻ እዮም ፈጺምካ ርእስኻ ኣትሒትካ ኣይትርአ ምዕራፍ 2 ገዛእ ርእስኻ ካብ ምስምስ ፈውስ ንናይ ጥዕና ምስምስ ዘሰንፉ ነገራት ክንድቲ ብዛዕባ ሕማምካ እትዛረቦ ወላ እውን ግዝያዊ ጉንፋዕ ይኹን ክንድኡ እዩ ሕማምካ እናኸፍአ ዝኸይድ ብዛዕባ ሕማምካ ምዝራብ ንሰማዒኡ የሰልችው ከም ሓደ ዘይረብሕ ፀዋዒ ሕማም እዩ ዘቑፅረካ ብሰንኪ ሕማም ገለ ፀገም ከጋጥመካ ይኽእል ይኸውን ግና ናቱ ግዝኡን ባርያን ኮንካ መጉረምረሚ ክትከውን የብልካን ጥዕናኻ ከም ቀደሙ ጽቡቕ ምህላው ኣመስግን ጥራሕ እግረይ ጫማ ብዘይ ምግባረይ እጉህ ነይረ እግሪ ዘይብሉ ሰብ ምስ ረኣኹ ግን ተጸናኒዐ ዝብል ኣባሃላ ኣሎ ኣብ ክንዲ ጥዕና ሲኢነ ኢልካ ብዙሕ ምዝራብ ጥዑይ ብምህላውካ ክትሕጎስ እዩ ዝግባኣካ ህይወት ንዓኻ ንኽትሕጎስ ዝተዋህበትካ ህያብ እያ ስለዚ ኣይትኽሰራ ህይወትካ ኣብ ዓራት ናይ ሆስፒታል ክትማስን ኣይተፍቅደላ ናይ ጥዑይ እየ ዝብል መንፈስ ኣማዕብል ኣስተውዕል ካብ ኩዙን ብልሒ ንላዕሊ እቲ ንብልሕኻ ክትጥቀመሉ ዝኣልየካ ኣተሓሳስባ እዩ ቀንዲ ኣገዳሲ ናይ ኮሌጅ ትምህርቲ ነቲ ቀንዲ ረብሓና ህይወት ናይ ዓወት ዝኾነ ኣተሓሳስባኻ ብትዕቢት ዓብሊሉ ከልምሰካ ይኽእል ዝኾነ ሰብ ቁኑዕ እወንታዊ ተሓባባሪ ኣረኣእያ ምስ ዝህልዎ ደረጃ ትምህርቱ ብዘየገድስ ልዕሊቶም ኣሉታዊ ጉጉይ ዘይተሓባባሪ መንፈስ ዘለዎም ምሁራት ሰባት ብዓወት ፀብለል ክብል ይኽእል ክዕወት እየ ክስዕር እየ ዝብል መንፈስ ይሃልኻ ብልሕኻ እወንታዊ ኣተሓሳስባ ኸመንጩ ተጠቐመሉ ብልሕኻ መንገድታት ዓወት እምበር ናይ ስዕረት ጠንቅታት ኣብ ምድህሳስ ኣይተውዕሎ ኣእምሮኻ ሓደስቲ ሓሳባት ከመንጩን ከማዕብልን ዝበለፁ ሓደስቲ ሜላታት ክምህዝን ኣውዕሎ ኣእምሮይ ታሪክ ድየ ዝሰርሓሉ ዘለኹ ወይስ ብኻልኦት ሰባት ዝተሰርሐ ታሪክ እየ ዘመዝግበሉ ዘለኹ ኢልካ ርእስኻ መርምር ንእሽተ እየ ኣሪጌ እየ ዝብሉ ምስምሳት ዋጋ የብሎምን ዕድመይ ንእሽቶ ስለ ዝኾንኩ ወይ ስለ ዝዓበኹ እዝንትን ኣይገበርኩን ወይ ክገብር ኣይክእልን እየ ዝብሉ ዘረባታት ሰባት ንኸይዕወቱ ሓሊኾም ዝሕዙ ቀንዲ ምስምሳት እዮም ኣብ ንኡስ ዕድሚኦም ዓበይትን ሓለፍትን ተፈላጥነት ዝረኸቡ ኣብ ዕቤቶም መስተንክረታዊ ስራሕ ዝሰርሑን ሒደት ኣይኮኑን ከም ናይ ዕድመ ምስምሳት ምስ እትፍወስ ብዙሕ ዕድላት እዮም ዝኽፈቱልካ
እቶም ክኾኑ ይኽእሉ እዮም ኢልካ ዘይገመትካዮም ክሰምሩልካ ትሪኦም። ዓወት ዝርከብ ብዕድል ዘይኮነ ፍረ ናይ ቁኑዕ ኣተሓሳስባን ኣበርቲዕኻ ምስራሕን እዩ። ማና ኣይትጸበ ብዘይ ናይ ገለ ፃዕርን ሓርኮትኮትን ቁኑዕ ኣተሓሳስባን ብምሕላም ጥራሕ ዝርከብ ዓወት የለን። ምዕራፍ 3 ርእሰ ተኣማንነትካ ዕቢ። መብዛሕትኡ ፍርሂ ስነ ኣእምራዊ እዩ። ጭንቀት፣ ወጥሪ፣ ጸቕጢ፣ ዓቕሊ ጽበት፣ ስክፍታ፣ ራዕዲ፣ መሰረት ዘይምዕሩይ ኣሉታዊ ኣተሓሳስባ እዩ። ባዕልኻ ኣብ ኣእምሮኻ ዝፈጠርካዮ እዩ ተባሂሉ ንፍርሂ ጭቡጥ ከም ዘይኮነ ጌርካ ክትወስዶ የብልካን። ፍርሂ ኣሎ። ፍርሂ ቁፅሪ 1 ጸላኢ ናይ ዓወት እዩ። ፍርሂ ሰባት ጽቡቕ ኣጋጣሚኦም ከይጥቀሙሉ ዝኽልክል ጉልበት ዘልምስ ዘሕምም ዘሕፅር ክትዛረብ እናደለኻ ኣፍካ ዝለጉም መሰናኽል እዩ። ፍርሒ ተጠራጣራይ ዝገብር ርእሰ ተኣማንነት ዘጉድልን እዩ። ዓወታት ሓዲጉ ኣብ ፍሽለታት ከም እተድህብ ዝገብር ፀረ ርእሰ ምዕባለ እዩ። ምጥርጣርን ምውልዋልን ግና ንፍርሂ ከም ዝብርትዑ ኣሚንካ ተግባራውን ወሳንን ምዃን ቀንዲ ኣፋውስ ፍርሂ እዩ። እቲ ቁኑዕ ኢልካ ዝኣመንካሉ ካብ ምግባር ድሕር ኣይትበል። ብዘይ ነቕፌታ ኣብ ላዕሊ ዝበፅሐ ሰብ የለን። ዘረባ ምዝራብ፣ ርእቶኻ ምሃብ፣ ርእሰ ተኣማንነትካ ዘማዕብል ኣብ ዝተኣከብካዮ ኣኼባ ዋዕላ ተዛረብ። ርእቶኻ፣ ሓሳብካ፣ ተቃውሞኻ፣ ሓጎስካ፣ ሕቶኻ፣ ስክፍትኻ ግለጽ። ዳሕረዋይ ተዛራቢ እውን ኣይትኹን። ባዕልኻ ዘረባ ኣበግስ። ሰባት ካብ ፍልልያቶም ተመሳሰልነቶም ከም ዝዛይድ ዘክር። ምዕሩይ ዝኾነ ኣጠማምታ ኣብ ሰባት ይሃለኻ። ምዕራፍ 4 ዓዲኻ ሕሰብ። 5 ቀንዲ ውህብቶኻ ዘርዝር። ካብቶም ቀንዲ ቀረብትኻ ክሕግዙኻ ትፀውዕ። እቶም ቀንዲ ውህብቶ መብዛሕትኡ ግዜ ክዝርዘሩ ዝኽእሉ ትምህርቲ፣ ተመክሮ፣ ቴክኒክ፣ ቁመና፣ ሓዳር፣ ዝምባለ፣ ተበግሶ ክኾኑ ይኽእሉ። ብልጫታትካ ዘርዚርካ ጸሓፍ። ከምዚ ክትገብር ከለኻ እንተወሓደ ብሓንቲ ውህብቶ ልዕሊ እቶም ዕዉታት ዝበሃሉ ፀብለል እትብለሉ ክትረክብ ኢኻ። ኣብ መደምደምታ ንስኻ ልዕሊ እቲ ርእስኻ እትግምታ ኢኻ። ስለዚ ናይ ብሓቂ ዓቕምኻ እትግምታ ኢኻ። ዓቕምኻ እንተፈሊጥካዮ ንገዛእ ርእስኻ ፈፂምካ ኣትሒትካ ኣይትሪእን ኢኻ። ወላ ውድድር እንተሓየለ ሲዒርካ ምውፃእ እውን ኣሎ። ስለዚ እትዕወተሉ መገዲ መሃዝ። ንኻልኦት ሰባት ብጥዑይ ግለጽ። ንኻልኦት ንምትባዕ ኣወንታዊ ቃላት ተጠቐም። ኣብ ዝኾነ ኣጋጣሚ ዘመጉስን ዝንእድን ቃላት ተጠቐም። ንበዓልቲ ቤትካ ንኣድ፣ ንመሳርሕትኻ ንኣድ፣ ንሰባት ብስርሖም፣ ቁመንኦም፣ ኣዘራርቦኦም ኩሉ ግዜ ንኣድ። ደጋጊምካ ንኣዶም። ዘበጉሱን ዘህንጥዩን ቃላት ተጠቐም። ንነገራት ካብ ህሉው ኩነታቶም ተበጊስካ ንመጻኢ ክምዕብልሉ ዝኽእሉ መገዲ ሃሰው በል። ገዛእ ርእስኻ እተማዕብለሎም ንጹራት መንገድታት ሓንፅፅ። እናማዕበልካ ምስ እትኸይድ ሰባት እውን ብኸመይ ይምዕብሉ ኢልካ ክትሓስብ ኣለካ። ንፉዕ መዳሪ ብኸመይ ትኸውን? እቲ ቀንዲ መዐቀኒ ናይ መዳሪ ሰብ ክሳብ ክንደይ ዘረብኡ ብልክዕ ናብ እዝኒ ሰማዕቱ ኣመሓላሊፉ እዩ። ኣብ ቀንዲ ኣርእስቲ ጉዳይካን ዕላማኻን ኣተኪርካ እዝኒ ሰማዕቲ ከም እትረክብ ግበር። ጠንቂ ባእሲ እንታይ እዩ? ቅድሚ ነገር ዝቁስቁሱ ዘረባታት ምልዓል። ብሓቂ እዚ ነገር እዚ ዝረብሕ ድዩ ኢልካ ንርእስኻ ሕተት። ዘይረብሑ ጉዳይ ምስ ዝኸውን ግደፎም። ደጋጊሙ እንተጋጠመ እውን ብመረዳድኢ ቃላት እምበር ብምንሻው ብምውንጃል ኣይኹን። ዓበይቲ ጽልዋ ዘለዎም ቃላት ተጠቐም። ሃነፅቲ ፍስሃ ዝህቡ ውርዝያት ቃላት ተጠቐም። ነቶም ናይ ውድቀት ስንፈት ርእሰ ምትሓት ቃላት ወጊድ በሎም። ኣብ ስራሕኻ ዕገብ። ዘለኻዮ ስራሕ ኣገዳሲ ምዃኑ ተገንዘብ። ህልው ስራሕካ እዩ ንመጻኢ ዕቤትካ ዝውስን። ኣብ ዘይረብሑ ነገራት ኣይተተኩር። ኣብ ዓብዪ ዕላማ ኣድህብ። ኣብ ንኣሽቱ ነገራት ቅድሚ ምውሳእካ ኣቐዲምካ ብዛዕባ ብሓቂ እዞም ነገራት
ኣገደስቲ ድዮም ኢልካ ሕሰበሎም። ምዕራፍ 5 ድሑር ኣተሓሳስባታት ክነወግድ ዘኽእሉና መንገድታት። ሓደስቲ ሓሳባት ተቐበል። ክሰርሕ ኣይክእልን እዩ፣ ኣብ ተግባር ክውዕል ኣይክእልን እዩ፣ ዋጋ የብሉን ዝብሉ ነፀግቲ ሓሳባት ኣወግድ። ናይ ፈተና ሰብ ኩን። ሓደ ዓይነት ልምዲ ኣወግድ። ሓደስቲ ቤት መግቢ፣ መጻሕፍቲ፣ ዕሩኽ ስራሕ፣ መናፈሻ እናዘውተርካ ፈትኖም። ገስጋስ እምበር ኣድሓርሓሪ ኣይትኹን። ዕዉታት ሰባት ካብቲ ሕጂ ዘለዎን ላዕሊ ከም ዝምዕብሉ እዮም ዝኣምኑ። ዝበለፀ ክገብር እኽእል ዶ ኢሎም ይሓቱን እዮም። ዝበለፀ ክገብሩ ከም ዝኽእሉ ስለ ዝኣምኑ ንዕኦም ዘሕስቦም ብኸመይ ዝበለፀ ከም ዝገብሩ እዩ። ከመይ ገይረ ካብ ናይ ትማሊ ዝበለፀ ክሰርሕ ይኽእል ኢልካ ምስ እትሓስብ ኣእምሮኻ ማይ ዘይጠዓሙ ሓደስቲ ሓሳባት የመንጩ። መዓልታዊ ከዓ ለውጢ ትርኢ። ንዝወሃበካ ተወሳኺ ስራሕ ተማእዚዝካ ተቐበሎ። ተወሳኺ ሓድሽ ናይ ስራሕ ሓላፍነት ምቕባልካ ተናኢድካ ማለት እዩ። እዚ ዝበለፅካ ኣድላይ ብቑዕ ሰብ ምዃንካ እዩ ዝምስክረልካ። ህርኩት ምዃንካ ስለ ዝኣመኑካ እዮም ተደራቢ ስራሕ ዝቡሃ። ካብ ካልኦት ሰባት ውዱእ ሓሳባት ኣይትፀበ። ነቲ ዝቡኻ ሓሳባት ርእቶታትን ግና ብምስትውዓል ዕቱብነትን ምስ እትቕበሎም ናትካ ናብ ውሳነ ዘሰጋግሩ ሓሳባት ከተመንጩ የበጋግሱኻ። ካልኦት ሰባት ንክዛረቡ ኣተባብዕ። ኣብ ዝኾነ ዕላል ንሰባት ክዛረቡ ኣተባብዓዮም። ብዛዕባ ተመክሮኹም ኣዕልሉ በሎም። ካብዚ ክልተ ነገር ትኸስብ። ሓደ ንኣኻ ሓደ ሓደሽቲ ሓሳባት ወሲድካ መሃዝነትካ ተዕቢ፣ በቲ ሓደ ከዓ ኣዕሩኽ ኣብ ምጥራይ ይሕግዘካ። ርእቶኻ ወይ ርድኢትካ ብመልክዕ ሕቶ ኣቕርቦም። ሓሳባትካን ርእቶኻን ካልኦት ሰባት ከነፅሩልካ ከጣጥሑልካን ዕድል ሃቦም። ርእቶታት ፍረ ናይ ሓሳባት እዮም። እንተኾነ ኣድማዕነት ክህልዎም እንተኾይኑ ግን ኣብ ግብሪ ክውዕሉ ይግባእ። እንድሕር ኣብ ግቡእ ቦታኦምን ግዜኦምን ዘይተግቢሮም ልክዕ ከም ዝቐነዩ ፍረታት ይምሽምሹ። እንተ ዘይዓቂብናዮም ተኸናኺናዮምን ብኣሉታ ዝሓስቡ ሰባት ተበኪሎም ክዓንው ይኽእሉ። ብዙሓት ርእቶታት መዓልታዊ እዮም ዝውለዱ። ኣእምሮና ምዝካሮም ድኹም ስለ ዝኾነ ከየምልጡና ንፅሓፎም። ርእቶታት ተኸናኸኖም፣ ደጋጊምካ ርኣዮም። ርእቶታት ከም ዝዓብዩ ግበር። ብኩሉ ሸነኽ ዳህስሶም። ምስ በሰሉ ኣብ ስራሕካ ከም ዝውዕሉ ግበሮም። ንድፊ ርእቶታት ኣብ ወረቐት ኣወቂብካ ቅረፆም። ንድፊ ርእቶ ካብ ብቓል ዝቐርብ ብስእላዊ መገዲ ተቐሪፁ ክቐርብ ከሎ እዩ ዝያዳ ተደላይነት ዝህልዎ። ምስ ሰባት ኣብ ዝኾነ ነገር ምሕባር ሓደስቲ ኣእምራትን ሓደስቲ ሜላታትን ክትሓስብ ይገብሩኻ። ንዝተፈላለዩ ስራሕን ዝምባለታትን ዘለዎም ሰባት ሕበር። ምዕራፍ 6 ከምቲ ንገዛእ ርእስኻ እትግምታ ኢኻ። ኣብ ገዛኻ ንደገ ቅድሚ ምውፃእካ ኣገዳሲ ሰብ ትመስል ኣለኻን የለኻን ኣረጋጊፅካ ውፃእ። ከምቲ ንስኻ ክትመስሎ ዝደለኻ ከይመሰልካ ኣይትውፃእ። መርዓት መርዓት ኮይኑ ዝስምዓ ቬሎ ወይ ዙርያ ምስ እትለብስ እዩ። ሓላፊ ሓላፊ ኮይኑ ዝስምዖ ሓላፊ ዘምስሎ ክዳን ምስ ዝኽደን እዩ። ትርኢትካ ንኣኻ ይዛረበካ፣ ከምኡ እውን ንኻልኦት ይዛረቦም። ካልኦት ኣባኻ ዘለዎም ኣረኣእያ ንምውሳን ይሕግዞም። ከም ክልሲ ሓሳብ ንሰብ ብኣከዳድንኡ ክትፈርዶ ጉጉይ እዩ ክትብል ቀሊል እዩ። እቲ ሓቂ ግን ሰባት ብትርኢትካ ሪኦም እዮም ዝፈርዱኻ። ብመጀመርታ ሰባት ትርኢትካ ሪኦም እዮም ዝግምግሙኻ። ናይ መጀመርያ ትርኢትካ ክቕይርዎ ግዜ ስለዝወስደሎም። ስራሕካ ኣገዳሲ ምዃኑ ሕሰብ። ናይ ውሽጣዊ ሓሳባትካ ሓይሊ ንመጻኢኻ ይውስኖ። ኣነ ኣገዳሲ ሰብ እየ፣ ኣነ ምስቶም ቀዳማይ ደረጃ እየ፣ ስርሐይ ኣገዳሲ እዩ ኢልካ ምሕሳብ ውፅኢቱ ዓወት እዩ። ንስርሑ ኣገዳሲ ምዃኑ ዝሓስብ ሰብ ንስርሑ ብኸመይ ዝበለፀ ከም ዝገብሮ ካብ ኣእምርኡ ሓበሬታ ይቕበል። ስራሕ ኣብ እትቕይረሉ ናይ ቀደም ስራሕካ ኣይተቆናፅል። ምዕራፍ 7 ከባቢኻ ተቆፃፀር። ኣስተውዕል። ኣይከኣልን እዩ ዝብሉ መብዛሕትኦም ዘይዕውታት ሰባት እዮም። ናይ ከምዚኣቶም ሰባት ርእይቶ መርዚ እዩ።
ነዞም ኣይከውንን እዩ ዘይከኣል ኢሎም ክእምኑኻ ዝፍትኑ ሰባት መክቶም ገለ ዘከሻሙሹ ሰባት ካብ ሓልዮት ብዝመስል ኣረኣእያ ተበጊሶም እዮም ዘዳኸሙኻ። ገለ ግና ቀናኣትን ሓሳዳትን እዮም ብፃዮም ሒዞሞ ሮማዕ ክብሉ ከለዉ ዘሐጉሶም እዮም። ኣብ ናይ ስራሕ ቦታኻ ክብ ንኸይትብል ዝተዘርግሑ መፃወድያታትን መዐንቀፊታትን ክህልዉ ስለ ዝኽእሉ ኣስተውዕል። ብተወሳኺ ምንጪ እትረኽቦም ምኽርታት ተጠንቀቐሎም። ገለ መኸርቲ መሲሎም ተንኮልን ሸርሕን ዝምህሩኻ ኣለዉ። ኣብዛ ዘመናዊት ዓለም ፀቢብ ርክባት ዘለዎም ብዙሕ ብሩህ መጻኢ የብሉን። ብኩሉ ሸነኻት ክጥምት ዝኽእል ጥራይ እዩ ሓላፍነት ዝስመይን ሓላፊ ዝኸውንን። ምዕራፍ 8 ኣረኣእያኻ መሻርክትኻ ይኹን። ሓሳባትና ብተግባራትና ይግለፁ እዮም። ተግባራትና መነፀር ኣእምሮና እዮም። ንኣተሓሳስባና እዮም ዘንፀባርቑ። ቃላትካ ምስ ምንቅስቓሳትካን ትርኢትካን እንተዘይተሳንዮም ኣምሰሉ የብሉኻ። ውዕውዕ ስምዒት ከተማዕብል ዝሕግዙኻ ነገራት። ኣብ ነገራት ዕሙቕ ዝበለ ፍልጠት ይሃልኻ። ኣብ ሓደ ነገር ውዕውዕ ስምዒት ንኽተጥሪ ብዛዕባ እቲ ነገር ዓሚቕ ፍልጠት ኣጥሪ። ፍሽኽታኻ ህይወት ይሃልዎ። ብልቢ ፍሽኽ በል። ናይ ልቢ ዘይኮነ ናይ ይምሰል ፍሽኽታ ኣወግድ። ፍሽኽ ክትብል ከለኻ ኣስናንካ ይረኣዩ። ምናልባሽ ኣስናንካ ዘይፅቡቓት ክኾኑ ይኽእሉ እዮም። እዚ ግን ኣገዳሲ ይኮነን። ፍሽኽ ክትብል ከለኻ ሰባት ኣብ ኣስናንካ ዘይኮነ ቀንዲ ዝግደሱ ኣብቲ እትህቦም ውዑይ መንፈስ ተገዳስነትን ኣረኣያን ስምዒትን እዮም። ፅቡቕ ወረ ኣውሪ። ንስድራኻ ጥዑም ወረ ንገሮም። ብዛዕባ ሎም መዓልቲ ዘጋጠመ ጥዑም ወረ ኣዕልሎም። ሕማቑ ቀቢርካ ጠጥዕዩ ኣውርየሎም። ሕማቕ ወረ ንስድራኻ ካብ ምጭናቕ ምሽቓል ምፍራህን ምትካዝን ሓሊፉ ዝዓብሰሎም የብሉን። ብዛዕባ ስምዒትካ ፅቡቕ ነገር ንገር። ኣብ ኩሉ ኣጋጣሚ ፅቡቕ ኣለኹ በል። ፅቡቕ ከዓ ክስማዓካ እዩ። ሕማቕ እየ ዘለኹ ብምባልካ ሕማቕ ክስማዓካ እዩ። ንገዛእ ርእስኻ ኮነ ንከባቢኻ ዘለዉ ሰባት ፅቡቕ ስምዒት ክህልዎም ፅቡቕ ነገራትን ስምዒትን ዘላዓዕል ጥራይ ተዛረብ። ንመሳርሕትኻ ፅቡቕ ወረ ኣናፍሰሎም። ኣብ ዝኾነ ኣጋጣሚ ንኣዶም እቲ ትካል ዝገብሮ ዘሎ ፅቡቕ ነገራት ንገሮም። ሽግሮም ስማዕ። ተሓጋጋዚ ኩን። ተስፋ ሃቦም። ኣፀናንዓዮም። ክዕወቱ ምዃኖም ከም እተኣምን ንገሮም። ኣብ ርእሶም እምነት ከም ዘለካ ሓብሮም። ንስድራኻ ዝኸውን ግዜ ይሃልኻ። ኣብዚ ሰብ ብስራሕ እተፀምደሉ እዋን ሰባት ንስድራ ቤቶም ዝኸውን ግዜ እናሰኣኑን ይኸዱ ኣለዉ። ብመደብ እንተጌርናያ ግን ግዜ ንረኽበሉ ኢና። ቅድሚ ገንዘብ ኣገልግሎት ስራዕ። ገንዘብ ኣድላይ ምዃኑ ዘካታዕ ኣይኮነን። ገንዘብ ንኽተምፅእ ቅድም ፅቡቕ ኣገልግሎት ክትህብ ኣለካ። መጀመርታ ገንዘብ ዝብል ኣረኣእያ ዘለዎም ሰባት ብዙሕ ገንዘብ ኣይህልዎምን እዩ። መጀመርታ ኣገልግሎት ዝብል መምርሒ እዩ ገንዘብ ዘምፅእ። ኣገልግሎት እንተቐዲሙ ገንዘብ ባዕሉ ክመፅእ እዩ። ስለዚ ሰባት ካብቲ ዝፅበይዎን ላዕሊ ኣገልግሎት ሃቦም። ብወለንተኻ ምዕያይ፣ ትፅቢት ዘይተገብረሉ ኣገልግሎት ምሃብ፣ ምኽሪ ምሃብ ኩሎም ናይ ገንዘብ ኣዝርእቲ ኮይኖም ገንዘብ የብቁሉ። ምዕራፍ 9 ኣብ ሰባት ዘለካ ኣተሓሳስባ ቁኑዕ ይኹን። ምሕዝነት ብገንዘብ ክትዕድግ ኣይትፈትን። ዕርክነት ኣብ ዋጋ ዕዳጋ ዝወርድ ኣይኮነን። ብልቢ ቅንዕና ዝወሃብ ህያዋት ፅቡቕ እዩ። ንረብሓኻ ኢልካ ብዘይ ቁኑዕ ልባዊ ናፍቖትን ዝወሃብ ህያዋት ግን ካብ ክፍሊት ወይ ግቦ ዝፍለ ኣይኮነን። ሓድሽ ዕርክነት ምምስራት። ዕዉት ሰብ ምስ ሰባት ባዕሉ ይዝላለ። ንነፍሱ ምስ ሰባት የላልያ። ንኻልኦት ሰባት ከም ዝፈልጥዎ ገይሩ ንኽመሓዝዎ ኣፍ ደገ ይኸፍት። ሓደ ዓርከይ ነቲ ሰብ ኣነ ከየገድሶ እኽእል እየ፣ ንሱ ግን የገድሰኒ እዩ። ስለዚ እየ ከዓ ንሰብ ባዕለይ ዝላልዮ ኢሉ ኣብ ሰባት ዘለዎ ቁኑዕ ኣረኣእያ ገሊጹለይ። ሓደ ሰብ ካብ ካልኦት ሰባት ፍሉይ ክኸውን መሰሉ እዩ። ሰባት ካባኻ ፍልይ ዝበለ ልምዲ፣ ባህሊ፣ ኣከዳድና፣ ሃይማኖት፣ ንብረት ስለ ዘለዎም ኣይትፅላእዮም። ነቲ ናቱ ኣይትእመነሉ ወይ ኣይትከተሎ እምበር ነቲ ሰብ ኣይትነፅሎ።
ኢንታ መውፅኢ ኣይትኹን። ብዙሕ ግዜ ሰባት ተጋጊኻ ኣለኻ ዝብሎም ኣይፈትውን እዮም። ርእቶኻ ከተፍስስ መሰል እኳ እንተሃለወካ ሓደ ግዜ ትም ምባል ተመራፂ እዩ። ናይ ሰባት ሕማቕ ሒዞምልካ ንዝመፁ ሰባት ኣይትስማዓዮም። ኣርእስቲ ኣቐይሮም ወይ ካብኣቶም ተፈለ። ሰባት ናይ ካልኦት ሰባት ጉድለት ኢንታ ክዕልሉኻዮም ዝጎዩ ኣይትስማዓዮም። ንኽሰምዖም ዕድል እንተሂብካዮም ንስኻ እውን ኣሉታዊ ኣረኣእያ ናብቲ ዝዕለለሉ ዘሎ ሰብ ከምኡ ሰሚዐሉ ነይረ ንሱስ ከምዚ እዩ እናበልካ ነዳዲ ኣብ ምውሳኽ ክትዋፈር ኢኻ። ኣብ ልዕሊ ካልኦት ሰባት ቁኑዕ ኣተሓሳስባ ምህላው ካብ ብስጭትን ፀቕጥን የናግፍ። ኣወንታዊ ኣተሓሳስባ ኣብ ሰባት እንተሃሊካ እዛ ንነብረላ ዓለም ንምንባራ ምችእቲ ምዃና ክርዳእካ እዩ። ምዕራፍ 10 ናይ ተግባር ሰብ ኩን። ዕውት ሰብ ዝበሃል ሽግራት ቅድሚ ምምፅኦም ዘወግድ ማለት ጥራይ ኣይኮነን። እንታይ ደኣ ነቶም ሽግራት ከከም ኣመፃፅኦም ዝፈትሕን ዝብድህን እዩ። ንሓሳባትካ ኣብ ግዚኡ ናብ ተግባር እንተቀይርካዮ ናይ ኣእምሮ ዕረፍቲ ትረክብ። ሓሳባትካ ኣብ ግዚኡ ምግባር ካብ ጣዕሳ የድሕነካ። ትግባረ ስግኣትን ኣብ ምፍዋስ ርእሰ ተኣማንነትን ኣብ ምባልን ተጠቕመሉ። ንኣብነት ገዛ ምልዓል ቅጭ ምስ ዝመፀካ ንእግረ መንገድኻ ነቶም ዛሕ ዝበሉ በብሓደ ከተልዕሎም ምስ ጀመርካ ረሲንካ ንኩሉ ንጥፈታት ብንጥፈት ክተልዕሎ ኢኻ። ነገራት ክሳብ እናኣትዎም እዮም ከበድቲ ዝመስሉና። ወለንተኛ ኩን። ሓደ ነገር ብፈቓድና ክንገብሮ ንደሊ ኢና፣ ግና ብፈቓድና ከይንገብሮ ዝኽልክለና ሓይሊ ኣሎ። ንሱ ከዓ ፍርሂ እዩ። እቲ ነገር ንምትግባሩ ዓቕሚ ከይንስእን ዘይኮነ ሰባት ከይብሉኒ ካብ ዝብል ስግኣት እዩ። ሰባት ከይስሕቁና፣ ምርኡይ ከይንበሃል፣ ስልጣን ዝደለና ከይንመስል፣ ወጣም ከይንበሃል ካብ ምፍራሕ እዩ። ነዚ ቅዱስ ተበግሶና ዝድግፉን ዘናሽውን ክህልው ባህርያዊ እዩ። ምዕራፍ 11 ውጥቀትካ ናብ ዓወት ቀይሮ። ፀገማት ኣለሊኻ ንቅድሚት ገስግስ። እንተፈሸልካ ካብ ፍሽለትካ ተማሂርካ ኣብ ዝመፅእ ተዓወት። ርእሰ ነቐፌታ ኣማዕብል። ድኽመታትካን ጌጋታትካን ፈቲሽካ ኣርሞም። እዚ ኣገባብ እዚ ብቑዕ ክትከውን ይሕግዘካ። ብዕድልካ ኣይተማርር። እቲ ፀገም መሚኻ ኣለልይዎ። ብዕድል ዝተዓወተ ሰብ ከምዘየለ ዘክር። ኣብ ዕላማኻ ፅናዕ። ኣብ ዕላማኻ ፀኒዕኻ ሓደስቲ ሜላታት ንምርካብ ተመራመር። ንፅቡቀ እዩ በል። ኩሉ ኣጋጣሚታት ፅቡቅ ጎኒ ኣለዎ። ብዘጋጠመካ ፀገም ተስፋ ከይቆረፅካ ነቲ ፅቡቅ ጎኑ ጠምቶ። ውድቀት ብኣገባብ ምስ ዝእለ መገዲ ዓወት እዩ። ምዕራፍ 12 ንፁር ዕላማ ይሃልኻ። ነዊሕ ዝዕላምኡ መደብ ክህልወካ ኣለዎ። ብዘይ ዕላማ ፈፂምካ ክትዓቢ ትኽእልን ኢኻ። ቅድሚ ምዝላልካ መዕለቢኻ ፍለጥ። ብዙሕ መጻኢ ይሃልኻ። ሰባት ማዕረቲ ዝሓለንዎ እዮም ዝዓሙ። ባህግኻ ኣብ ሸትኡ ንምብፃሕ ብዕላማ እንተ ኣበጊስካዮ ኣካላዊ ሓይልን ውዑዕ ድርኺትን ንመተግበሪ ክህልወካ እዩ። ዕላማታት ንኣእምሮ የነቃቅሕዎን የበራብርዎን። እቲ ዝዓበየ ወፍሪ ናይ ኣእምሮ ሓይልን ዓቕምን ምክዕባት ዝግበር ወፍሪ እዩ። ምዕራፍ 3 ከም መርሒ ሕሰብ። ኣእምሮ ሰባት ፍለጥ። ሓደ መደረ ዘስምዕ ሰብ ቅድሚ መደረ ምሃቡ ኩነታት ሰማዕቱ ክፈልጥ ኣለዎ። መንነት ሰማዕቱ ምስ ፈለጠ ጥራይ እዩ በቲ ንሶም ዝርድኦም መገዲ መደርኡ ከስምዕ ዝኽእል። ሓደ ኣካየዲ ስራሕ ኣድማዕ ዝኾነ መምርሒ ከመሓላልፍ እንተኮይኑ ኣእምሮ ሰራሕተኛቱ ብመጀመርታ ከጽንዕ ኣለዎ። ንምዕባለ ሕሰብ። ኣብ ምዕባለ እመን። ንምዕባለ ድፍኣሉ። ኣብ ምዕባለ ዝርግሐ ሓድሽ ኣገባብ፣ ሓድሽ ፍርያት፣ ዝበለፀ ኣብያተ ትምህርቲ፣ ብልፅግና ወዘተ እውን እመን። ኣብ ላዕሊ ዘሎ ሰብ ጥዑይ እንተኮይኑ ብትሕቲኡ ዘለዉ ጥዑያት ክኾኑ ግድን እዩ። ከምቲ ኣብ ትሕቲኻ ዘለዉ ሰባት ክኾንዎ እትደልዮ ሕሰብ፣ ተዛረብ፣ ተዋሳእ ንበር እሞ ከምኡ ክኾኑ እዮም። መዓልታዊ ንበይንኻ ብሕት ኢልካ እተሓስበሉ ግዜ ይሃልኻ። ምስ ትሑት ኣተሓሳስብኦም ኣይትበኣስ። ምስ ፀቢብ ኣተሓሳስባ ዘለዎም ሰባት ምጭቕጫቕ ኮነ ምበኣስ ንኣኻ ናብ ደረጀኦም የውርደካ። ተፃራፍትን ሓመይትን ሰባት ስነ ልቦናዊ ሕሙማት ምዃኖም ንገዛእ ርእስኻ ኣእምና።
ከም መጠን ዓቢ ኣተሓሳስባ ለዘለዎ ሰብ ሕዘነሎምን ደንግጸሎምን ጥራይ ዝሓሸ ክገብር እየ ኢልካ ሕሰብ ባዕሉ ዝበለጸ ኮይኑ ዝዳሎ ነገር የለን ዝበለጸ ክገብር እኽእል እየ ዝብል ሓሳብ ምስ መንጨወ ጥራይ እዩ ንመተግበሪ ዝኸውን ሜላታት ዝምንጩ ዝበለጸ ክገብር እየ ዝብል ሓሳብ ነቲ ናይ መሃዝነት ኣእምሮ ይኸፍቶ ሕራይ እምበኣር እዛ ሳማሪ ፈቲኹማ ክትኮኑ ተስፋ ይገብር ዝኾነ ርእይቶ ሓሳባት ዘለኩም ከዓ ጸሓፉለይኹም ኣብ ቀጻሊ ክሳብ ንራኸብ ሰሰናይ